اتين ጫፍ بقى درق كوينو ممشق زابيك مخ دبلكن صغرخن ديلسلس كوين دسمعك ندلو لو ما انت ዛ ማስክ ንዓኸን ያ ማለት እዩ ሰላም ከመይ ኣለኽን ድሓንዲኽን ኣነ ኣምላኽ ይመስገን ጽባእ ኣለኹ ሎማዓንቲ ከዓ ተመሊሰ መፅእ ኣለኹ ከምዛ ትሪኣኒ ማስክ ሰሪሕና ብሓንሳብ ኮይና ማለት እዩ ከምዘን ኣብዛ ቅድመይ ዘለዋ ኣብዓኸ ሩዝ እንጣጢዕ ከምኡ ከዓ ቀመም ናይ ሩዝ ማለት እዩ ሒዘ ኣለኹ ሎማዓንቲ እዚአን ሕውስውስ ኣቢልና ሎማዓንቲ ገለ ዓይነት ድኾነ ማስክ ክንሰርሕ ኢና እዚ ቪድዮ ካብ ዝሰርሖ ዳርጋ ክንደይ ገይሩ ክብለክን ይኽእል ሰኒፈቐኒ በቃ ወላ ሓንቲ ኢዲስ ክገብሮ ተበልኩ ወላ ሓንቲ በቃ ክገብሮ ኣይከኣልኩን ሎማዓንቲ ግን ተመሊሰ ኣለኹ ጽቡቓተይ ቪድዮ እንድሕር ደኣ ጀሚርክንኦ ላይክ ጌርክን ኣተባብዓኒ ኢኽን ሸር ከዓ ግበሩ ኢኽን ሰብስክራይብ ጌርክን ፋሚሊ ናይ ዝገዛ ኹና ኢኽን ጽቡቓተይ ከምዛ ትሪኣን ዘለኽን ሕጂ ሓንቲ ኩባያ ማይን ፈረቓ እንትኸውን ወሲኸ ኣለኹ ሕጂ ኣብ ሓዊ ጌርና ክንስኽትቶ ኢና ነዚ ማለት እዩ ስጋ ዝበስለልና ካብ 10 ደቂቕ ስጋ 15 ደቂቕ ኣብ ሓዊ ጌርና ነብስሎ ማለት እዩ ስጋ ዝበስለልና ኣብ ክንስኽትቶ ኢና ጽቡቓተይ እዚ ማስክ ንዝጠቕመና ከዓ ንምንታይ ማሲልክን እዚ ኣብዓኸ በቃ ክነግረክን ኣይክእልን ቅድሚ ሕጂ ቪድዮ ሰሪሐሎ ነይረ ኣብዓኸ ከምዚ ደረቕ እንድሕር ደኣ ተኾይኑ ፀጉርና ከምዚ ምሻሎ በቃ ኣብ ጫፍ ናይ መብዛሕትና ሓበሻ ኣብ ጫፍ ውስጥ ደረቕ እዩ ፀጉርና ዝኾነ ትሪትመንት ወይ ገለ እንድሕር ደኣ ጌርና ተደልስልስናዮ ብጣዕሚ እዩ ዝደርቀና ምሽቶ ኣብዓኸ ብጣዕሚ ከምዚ ኮንዲሽነር እዩ በቃ ክነግረክን ኣይክእልን ተንፈተንክኖ ፈቲንክኖ እንዲኸን ተንዘይፈተንክኖ ግን ፈቱነ ኢኽን ብጣዕሚ መፍትሒ እዩ ንዓይ በቃ ከምዚ ምሻሎ ናተይ ሕጂ ከምዚ ክትሪኦ ከለኽን ፀጉሪ ርእሰይ ሕጂ ኣብዚኣ ትሪኣ ኣለኽን መጀመርያ እሞ ክስታይ ገብርኤል ግን ኣፍሊሕናዮ ምስ ፈለሐ ምስ በሰለ ማለት እዩ ክንሕውስ ኣብዚ መጥሓን ጌርና ክንጥሕኖ ኢና ማለት እዩ ሕጂ ኣብዚኣ እንታይ ትገብራ ጽቡቓተይ ኣነ ሓደ ኩባያ ሙሉእ ገይረሉ ቁሩብ ቀጢንን እዩ እቲ ማስክ ንስኻትክን ከዓ ደሓነይ ቁሩብ ምሻሎ ዳርጋ ካብ ፍርቂ ትሕድ በለ ኩባያ ወስኻሊ ኢኽን ምክንያቱ ንዓይ ቀጢንን እዩ ንዓኽን ከዓ ከምኡ ከይቀጥነክን ማለት እዩ ከምዚኣ ጌርና ጣሓሒና ክንጾምቆ ኢና ማለት እዩ ሕጂ ነዚአን ከምዚ ፀጉርኽን ደረቕ ንዝኾነ ዝፈቱነ ኢኽን ከምዚ ምሻሎ ናይ ኩሉ ሰብስ እንታይ ኮይኑ ይስምዓና ከምዚ ሕጂ ናተይ ንኣብነትኒ እንድሕር ደኣ ትሕፅብ ኣቢለ ብማይ ገዲፈዮ ከም ናተይ ዝደረቕ ፀጉሪ ርእሲ የለን ማለት እዩ ብጣዕሚ ከምዚ ምሻሎ ጥንግንግ ድብል ካፍ መዓት እዩ ዝኸውን እንድሕር ደኣ ማይ ጌረ ተሓፂበን ወፅየ ማለት እዩ ግን مستحق ከምዚ ገይረ ዘይቲ ገይረ ክገብረሉ ኣለኒ ምሻሎ ከምዚ ተወሳኒስ ፀጉሪ ርእስና ኩሉ ግዜ ክነለስልሶ ክንክእል ኣለና እንድሕር ደኣ ኣለስሊስናዮ ምምሻጥ ስጋ ብዛዕበየና እዩ ድኸውን ማለት እዩ እዚ ናይ ኣብዓኸ ከዓ ብጣዕሚ እዩ ዝሕግዘና ንከምኡ ንኸይከውን ማለት እዩ ኣነ ካልኣይ ግዜ ቪድዮ ሰርሓሉ ዘለኹ ብለክን ኣለኹ ብጣዕሚ እዩ ገለ ዓይነት ፈቱነ ኢኽን ንስኻትክን ከላይ ሕጂ ከምዚ ትሪኦ ዘለኽን ቀጢንን ሎት ማስክ ወላ በዚሑሎ ደሓን ከቐምጦ እየ ግን ከምዚ ነቲ ትመፅእ ዘላ ሰሙን ትኾነኒ እያ ማለት እዩ ግድን ክጉሕፈስ የብለይን በዚሑ ገለለ ትሪኦ ዘለኽን ሕጂ ፀጉሪ ርእሰይ ከምዚ እዩ ዘሎ ሕጂ ደሓን እዩ ዘሎ ደረቕ ኣይኮነን ዘሎ ፅቡቕ እዩ ዘሎ ሕጂ ፀጉሪ ርእሰይ ደሓን ኮይኑ ኣሎ ማለት እዩ ከምዚ ኣብ ደሓን እዩ ዘሎ ሕጂ ስኻትክን ከላይ እንድሕር ደኣ ከምዚ ምሻሎ ልስልስ ክብለልክን እንድሕር ደኣ ተደሊኽን ጫፍ ግድን ምስ ተሓፀብክን ትሕፅብ ኣቢልክን ምስ ወፅኽን ካብ ሻወር ዘይቲ ግበራሉ ኣብቲ ምሻሎ ከም ንዓኽን ዝሰማማዓክን ዘይቲ ኣነ ባዕለይ ዝሰርሕ ቅድሚ ሕጂ ዝሰራሕዎ ዘይቲ ኣሎ እንድሕር ደኣ ተደሊኽኖ ንዕኡ ክትሪኦ ትኽእላ ኢኽን ባዕለይ ዝሰርሕ ሕጂ ኩሉ ግዜ ዘይቲ ይገብረሉ ማለት እዩ ሽዑ ዝኾነ ኣብ ክልተ ድምሽ ድቁንኖ ዝኾነ እውን ከዓ ጀብጀብ ፍሪድ በለ ክቁንኖ ዝኾነ ክጥምጥሞ ገለ ምሻሎ ዝኾነ ንገብሮ ማለት እዩ እንድሕር ደኣ ከምኣ ተገይርናየ እናተይ ፀጉሪ ርእሰይ ሕጂ ርአዮ ከምዚኣ ኮይና ኣላ ማለት እዩ ወላ ሓንቲ ኣየሸግረካን ንክትምሽጦ በቃ ብጣዕሚ እዩ ቀሊል ዝኾነልካ ተደይ ኮይኑ ግን ናይ ሓበሻ ፀጉሪ ኣሰኪሐና እዩ ደሎ ሕጂ ካብ ከምኣ ንገብር ከምዚኣ ጌርክን ትጋልኣገላ ማለት እዩ ጠፊአ ከዓ ቀኒ ዳርጋ ክንደይ ገይረ ዕስራታት መዓልቲ ሕልፈ ወርሐይ ክኸውን ቀሪቡ ኣሎ ካብዚ ክስታይ ካብዚ ጠፍእ ማለት እዩ
በቃ ወላ ሓንቲ አንዳይ ከምዚ ካብቲ ቪድዮ ኢሉ ተልካስ በቃ ይጣዕመካ ይመስለኒ ክሰርሕ ኢለ ቪድዮ ከም ክስታይ ቀሪበ ግን በቃ ኤዲት ምግባር ሰኒፈ ሕማቕ ኣለኹ ሕጂ ኣተባብዑን እስከ ኣጀኺ ጅምር ምስ ኣበልኩ ሳብ ገጽ ይደፊኡ እየ ኣተባብዑኒ ኣጀኺ ገለ ኢልኩም ላይክ ከግበሩ እዚ ቪድዮ ምክንያቱ ከምዚ እዚ ጠፊእክን ገለ ይኮንኩን እንድሕር ዳእ ሰብ ክሪኣ ኩሉ ግዜ ኣነ እንድሕር ዳእ ዝገብሮ እየ ዘርእየክን ምክንያቱ ይገብር እንድሕር ዳእ ሃልየ ንስኻትክን ካብኡ ከሎ ክትጥቀማሉ ገለ ዝኾነ ሓሳብ ይኾነክን ኢለ ዘርእየክን ዘለኹ እምበር እዚ ዋላ ሰሪሐሉ ነይረ ቅድሚ ሕጂ ከምዛ ትሪኣ ዘለኽን ሕጂ እንታይ ክንገብር ኣለና ኣብ ርእስና ኣብቲ ቆርበትና በቃ ማሳጅ እናገበርና ኩሉ ግዜ ማሳጅ ክንገብሮ ክንክእል ኣለና ክንሕፀቦን ከለና ቅድሚ ምሕፃብና ዝኾነ ትሪትመንት ክንገብሮ ኣለና ወላ ባናና ንምንታይ ደይትኾን ሓንቲ ባናና ገለ ክንገብረሉ ክንክእል ኣለና ካብኡ ከሎ ጥራይ ንሕፀቦ ከምዚኣ ጌርና በዓልና ዝኾነስ ክንገብረሉ ክንክእል ኣለና ምክንያቱ ንሽዑ በቃ ከምዚ ቅልጥፍ ኢልና ለውጢ ገለ ከዓ ንደሊ ከምኡ ክንፅበይ የብልናን ፅቡቃተይ ከምዚ ምሻ ኣሎ ፀጉሪ ርእሲ ቀልጢፉ ድልወጥ ነገር የለን ግዜ ክትህቦ ኣለክን ምክንያቱ ንለውጢ እንድሕር ዳእ ክትሪኣ ተኾንክን ግዜ ክትህቦ ኣለክን ኩሉ ግዜ ክትሕፀባ ዝኾነ ጌርክንኦ እንድሕር ዳእ ዝኾነ ጌርክ እንድሕር ዳእ ተሓፂብክንኦ እቲ ለውጢ ምሻ ኣሎ ሽዑ ንሽዑ ደይኮነስን እንዳፀናሕክን ኢኽን ክትሪኦ ትኽእላ እንዳፀናሕክን ግን እቲ ለውጢ ክትሪኦ ትኽእላ ኢኽን ብሓንሳብ ለውጢ ኣይትፀበያ ማለት እዩ እዚ ፀጉሪ ከም ዘንውሕ ከዓ ኣነ ርግፀኛ ኮይነ ክነግረክን ይኽእል እየ ምክንያቱ ዝኾነ ትሪትመንት እንድሕር ዳእ ትገብረሉ ኮይንካ ፀጉርካ ብዙሓት ከማን መስኪሮና እየን ኣነ ደይኮንኩስ ብዙሓት ከማን ፀጉሪ ንዝተለወጠ ሪኢኽና ኣለኽን ናተይ ጥራይ ኣይኮነን ናተይ ምሻ ኣሎ ናይ ኩሉ ሰብ ሪኢኹን እየ ከምንታይ ትገብሪዮ ነይርክ እንድሕር ዳእ ተልካ ትሪትመንት ትገብረሉ ነይረ ጥራይ ተዘረባ ማለት እዩ እስኻትክን ከላይ ቅድሚ ሕጂ ቪድዮ ዝሰራሕኽዋ ነይራ ትሪትመንት ጥራይ ከዓ እኹል ከምዘይኮነ ክትሽፎኑ ከም ዘለካ ክትቁንኑ ከም ዘለካ ቆርብካ ብሓዊ ክትቁንሰሉ ከም ዘለካ ገለ መልታት ተዛሪበ ነይረ ኣሰኻትክን ከዓ ክትሪኦ ትኽእላ ኢኹም ክሕግዘክን ይኽእል እዩ ማለት እዩ ምክንያቱ ፀጉሪ ርእስናሲ ኣተሓሕዛ ንኣየ ደየፀበቕናሉ እምበር ወይ ደይነውሕ ኮይኑ ዝስማዓና እምበር ፀጉሪ ርእስና ምሻ ኣሎ ይነዊሑ ካልኣይ ነገር ከዓ ከምዚ ኣብ ጫፍ ፀጉርና እንዳተጠናነገ ምሻ ኣሎ ከምዚ ሕማቕ ፀጉሪ ንገብሮስ ባዕልና ኢና ኣነ ሕጂ ባዕለይ የባላሽዮ ነይረ ፀጉሪ ርእሰይ ምክንያቱ ከምቲ ዝብለክን ኩላ ግዜ ማለት እዩ ሕብሪ ባዕለይ ብዙሕ ግዜ ለኸዮ ነይረ ካልኣይ ነገር ከዓ ተተሓፂበ ፍሪዝ ገይረ ድወፅእ ነይረ ማይ ማለት እዩ ከምዚ ምሻ ኣሎ ሙሉእ መዓልቲ ምስ ንፋስን ፀሓይን ሕማቕ ፀጉሪ ኮይኑ እዩ ድውዕል ነይሩ ድሓር ከስተኻኽሎ ምጀመርኩ ግን ተስተኻኺሉ ማለት እዩ ሕጂ ስኻትክን ከላይ እንድሕር ዳእ ከምኡ ኮይኑ ደይስማዓክን እንድሕር ዳእ ተሃልዩ ይቕየር እዩ ማለት እዩ እስኻትክን ጥራይ ኩላ ግዜ ክትሕፀባ ኣብ ርእስኽን ኩሉ ግዜ ተምፅኣ ማለት እዩ ትሪትመንት ክትገብራሉ ከም ዘለክን እንድሕር ዳእ እዚኣ ጌርክን ፀጉርኽን እመናኒ ክቕየር እዩ ማለት እዩ ደይቅየር ፀጉሪ ወላ ሓደ የለን ከምዚ ናይ ሓበሻ ፀጉሪ ኣይቅየርኒ ገለገለ ይቕየር እዩ ናይ ሓበሻ ፀጉሪ ከማን ይቕየር እዩ ድሓን ግዜ ሓለፎን ሕጂ እንድሕር ዳእ ከምዚ ጌርና ባዕልና ፀጉርና ለስሊስናዮ ተገደደሲ ወላ ኣይንዋሕ ግን ክትሪኦ ከለካ ፀጉሪ ግን ካብ ዝተባናጠሰ ድኸውን ቁርብ ጥዕይ ዝበለ ፀጉሪ ክህልወናሲ ኣይንፀልእን ኢና ማለት እዩ ሕጂ ከምዚኣ ጌርና ኣለይ መለይ ንበሎ ክብለክን ይደሊ በታ ሓንቲ ወዲየ ሕጂ ከማን በታ ሓንቲ ወዲየ ኣለኹ እቲ ማስኪ ከምዚ ዝበልኩኹን ኣይጉሕፎን እየ ሶሙን ሶብን እንዲ ክትሕፀቢ ኣብ ክንደይ ክትሕፀቢ ኢልክን ከዓ ሓቲትክና ነይርክን እሱ ፅቡቃተይ ምሻ ኣሎ በቃ ፀጉርኽን ኣብ ዝወሰንክናሉ ፀጉረይስ ክሕፀብ ደልየ እንድሕር ዳእ ትብል ሃልይኽን ትሪትመንት ጥራይ ግበራሉ እምበር ዝኾነ ማስክ ግበራሉ እምበር ኣገዳሲ ይኮነን ኣብ ሶሙን ድዮ ክልተ ቀነ ድዩ ገለ ኣብ ዝጠዕመክን ንዓኽን ተሓፀቦ ማለት እዩ ግድን ኣይኮነን ሶሙን ኣነ ሕጂ ብዝጥዕመኒ እየ ድሕፀቦ ክልተ ቀነ ይሕፀቦ ሓደ ሰሙን ይሕፀቦ ወላ 3 ቀነ እውን ከፅንሕ ይኽእል እንድሕር ዳእ ግዜ ተረኺቦ ማለት እዩ እሱ ንዓኽን ኣብታት ተድልየክን ማለት እዩ እቲ ኣባዓኸ ተጠልውዮ ዲ ክድበልክናኒ ኣባዓኸ ዝኾነ ኣይቀልዎን እየ ኣብኡ ከሎ ማለት እዩ ሕጂ ከምዛ ትሪኣኒ ወዲየ ኣለኹ ፌስታል በዚ ናይ መግቢ ገይረ ይጠቕልሉ ኣለኹ ካልእ ፌስታል ኣይነበረንን በዘለክን ፌስታል ጌርክን ክትጠቕልላ ትኽእላ ኢኽን ከምዛ ናተይ እውን ክትገብራ ትኽእላ ኢኽን ያ ኣይውሽ እዛ ቪድዮ ክትፈትዋ ማለት እዩ እምበኣርከ ፅቡቓተይ ናይ ሎማዓንቲ ቪድዮ ኣብዚኣ ክትኣኽለና እያ ኣብ ዝመፅእ ስጋብ ንራኸብ ዝተሰናይ ባይ ባይ